in Canada. Prime Minister Justin Trudeau بخمي يليو أمريكنت متيو بخمي يليو كاب ناي ماتس ممهرن ناي كندا مرحك خون كيلو انتايو دحر بايتو ممزحتكم أب كندا أتغمطو تاريخ Prime Minister Justin Trudeau تفولتيهم قال قلنا لكم حدشنا بزعدد متخم بفلاي أوشتي 9 عامات أبز كندا زاتهم التاريخه بمسحي أي تفولتونيهم راي Prime Minister كم مخانو نيستي من إسي مخانون تفتاونوتو كمي كمز نبرن زومتو حقتاتن زومتو لوطتاتن كأتفولتو لو معلتي ناي Prime Minister Justin Trudeau بخميو أب مرحنة كديب كيلو أب ساعة زخي أبيناي درجة بتحلو زولار استي كنجمرينا سنة يمكتال Prime Minister Justin Trudeau أب تحساس إسران حموشن شحن 971 أب رئيسي كتما كندا أب أوروا يتولي أبتي شو ساعات أبو Justin Trudeau وي Prime Minister Justin Trudeau أبو Prime Minister ناي كندا أينير أبو Justin Trudeau شمو بيير إليوت ترودو يزبهال أب جوجل كتريقوا دخوليهم أب تاريخه كم زفلت Prime Minister Justin Trudeau ولدو ودي 6 عامت كله يوم تفاتيحه Prime Minister Justin Trudeau مس يحواتو بحنساب مس أبوهم قوموت يوم مريتهم تاريخ Prime Minister Justin Trudeau فلي إزبالي من إسي إنكولو أب ناتو ملت أبتي زمهارولو زنبرا يونيفر ناي صوتاوي جيست زقات أمام سبات نمحقاز بمبال كم بولنت و فولنتير جيرو كم زقلقل إزفلت أب كندا كم زفلت ناي سنوبوردينج جيمز ببزحي إزولو Prime Minister Justin Trudeau من إسي كولو أب ناي سنوبوردين ممهر كويني يساريحو أب مجمرتا كفال ناي هيوتو مالتي كمون أب استفالي ريستورانتتا كم زسارحة بكاب من إسي كله وان جميركا زبز حساب زغرمو تاريخو كزارب كله سي أنا كم باونسر كويني سارحني باونسر مالت أب زخون أنا أبنت نايت كلب انت لا كوينو security مالتي أب نايت كلب security كويني سارحني من إسي كله I used to be a bouncer in a nightclub and a snowboard instructor. ممهر ناي سنوبورد كم زنبرون بتركا كم يدزار حدا وان انترفيو كغبرو خلو انتايلو تزاريبو انا تمرتي مس وداكو بوليتيكانيا كخون مديبيون حاسبيون ايفلطني ولاقا ابو برايم مينستر كم نبره اين رسع ابوخا ازي هبوب زخونه برايم مينستر نيرو اب غزي مالتي ودي 26 عامت مسكونه برايم مينستر جاسون ترودو اب ساعات ناي ماتس ممهرن كوينو كغلغليو جميرو سوتي مجمرتا تاريخ هيوتو مالتي فرنش كبيل يغريت أقول لي ناي فرنش بيت مرتي فرنش مهر نيرو كومون ناي ماثماتكس ممهر ينيرو أب هيوتو أتي زحزن زقات أموخا أب كلتش عامة مرت أبوون برايم مينستر جاسون ترودو بحمام منشرو كاب زعلم زياء تفليو ودي 34 عامت مسكونة برايم مينستر جاسون ترودو كتمرعيو سبيتو خا ناي تلفزيون مدب أدلاوي تانيرا صوفيا غريغوري تبها مس صوفيا غريغوري سلسته قلعو ألو هذا خابتي برايم مينستر جاسون ترودو ببزحي دسعرولون سرحالون زنبرة أب معرنت دك أنشتو زبل عرستيو بالتعميقو معرنت سريحون تعيرون كومون تاريخهم كابينت ناي كندا ببزحي دك أنشتون دك تبعاتين دارقا معرد خوانا أمراجو جيرو زغا إيكواليتي نمكبار زغبورو ويزسورحو تعرتات بقليلو زرع إيكونان Now I'm a dad, and when I think about youth, I look at my kids and I project them forward. And one of the things that I've realized, and I've talked about a lot, is making sure that I raise my daughter to understand that she can do absolutely anything. دي 37 عامت مسكونة member of parliament أبال ناي parliament خوينو يتمرج نمجمر تاجز أب إذا حكي زي أي سمعكم عن تخونو انتخوني أنا خنقركمي أب كلتشان 10 عامة مرت ناي conservative senator تصوعوا نناي كانسر متان فاند كرخبو متان حاجز نخرخبو نمبال نبوكسين ماتش عديمو بوكس مزخم دغبر كم سرعات ناي غوستي وددر تساتفو كم سريو زلخم ابزي فيديو مالت بكلتا شحن 13 عامه مرات برايم مينستر جاسون ترودو نايتا ليبرال بارتي تبل كم مرحي كوينو تمريص نوح عيصنحان كا ب2015 نمجمرتا غزي برايم مينستر ناي كندا خوينو تحريو ابزي خاتي ناي تاريخ كندا اب عالم دزاربه انتاي غيرو
ንመጀመርታ ግዜ ኣብ መንግስቲ ካናዳ ኢኳል ዝኾነ ናይ ጀንደር ማለት ደቂ ኣንስትዮን ደቂ ተባዕትዮን ብማዕረ ፈልዩ ልክዕ ማዕረ ደቂ ኣንስትዮ ማዕረ ደቂ ተባዕትዮ ንኣብነት 25 ደቂ ተባዕትዮ ኣብ ሚኒስተራት ተገይሩ 25 ደቂ ኣንስትዮ ሚኒስተራት ካ ገይሩ በቲ ሓደ ማለት እዩ ስለዚ ማዕረ ኢኳል ዝኾነ ዲስትሪቢዩት ገይርዎ በዚ ምኽንያት ኣብ ካናዳ ብፍላይ ኣብ ሽዑ ሰዓት ዓቢ ድኾነ ብድሙቕ እዮም ፈትዮሞ ምክንያቱ እቲ መብፃዕ ዝኣተዎ ገይርዎይ ኣይንኽሕድን መብፃዕ ዝኣተዎ ገይርዎይ በዚ ከዓ ዓቢ ተፈታውነት ነይርዎ ኣብቲ ሽዑ ሰዓት ኣብኡ ዝሃቦ ቃለ ምሕተት እንታይ ያልቶ ዛሪቡ ንሕና ንመንግስቲ ወይ ንዓለም ከንሪኦ ዝደለና ነገራት We have a responsibility to ourselves and to the world to show that inclusive diversity is a strength and a force that can vanquish intolerance, radicalism and hate. ንሱ ከዓ እንታይ እዩ ንኩሉ ዝእክብ ብሓደ ዓይኒ ጠሚሩ ንመጻእ ዝጥምት ዕላማን ሓሳብን ወይ አይዲዮሎጂ ስነ ሓሳብ እዩ ዘለና ኣርኣያ ዓለም ክንከውንና ከዓ ዘለና ወይ ንደሊ ብ2016 ከም ድፍለጥ ናይ ሲርያ ውግእ ኣብ ጡር ዝበፅሕ ከሎ ካናዳ ኣማኢት ኣሽሓት ስደተኛታት ካብ ሲርያ ተቐቢላ ንካናዳ የእትያ በዚ ከዓ ዓለም ሙሉእ ናይ ካናዳ ትገብሮ ዝነበረት ናይ ምቕባል ፍልጥቲ ወይ ቀዳማይ ደረጃ ተሰሪዓ ኣብዚ እዋን እዚ ኣብቲ ፕሬስ ማለት ክሓትዎ ከለዉ እንታይ ኢሎሞ እዞም ኩሎም ስደተኛታት ተምፅኦም ዘለኻስ እንታይ እዮም ክኾኑ ዝብል ሕቶ ሓይቶሞ ኣብዚ ሓደ ዘደንቕ መልሲ ይሂቡ just about doing the right thing or helping a crisis overseas, which of course it is in part. But it's also about strengthening our communities, bringing over families who will get jobs and build and create and contribute and create better futures for their kids than they could have anywhere else. እዞም ነምፅኦም ዘለና ስደተኛታት ካብ ሽግርን መዓትን ጥራይ ኮና ነውፅኦም ዘለና እወ ካብ ሽግርን መዓትን ይወፅለው እንትኾነ ግን ኣብዛ ዓዲ መፅኦም ንካናዳውን ኮንትሪቢዩት ገብሩ እዮም ንሶም እውን ግቡኦምን እጃሞን ገብሩ እዮም ሓደ ንደቆምን ስድሮኦምን ናይ ህይወት ለውጢ ክገብሩ እዮም ካልኣይ ንናይ ካናዳ ኢኮኖሚውን ኣስተዋፅኦ ክገብሩ እዮም ክብል እዩ መልሲ ሂቡ ብዙሕ ሰብ ከዓ ኣድናቆት ሂብዎ ኣብ 2016 ናይ ቶሮንቶ ጌይ ፕራይድ ዝነበረ መደብ እቲ ናይ መጀመርታ ዝተሳተፈ ፕራይም ሚኒስተር ንሱ እዩ ነይሩ ኣብቲ ሽዑ ሰዓት ገለ ካብቲ ዝመፆ ነቐፈታታት እንታይ ነይሩ እቲ ናይ ካርቦን ኢሚሽንስ ካብ ካናዳ ዝወፅእ ዝነበረ ብዙሕ ነቐፈታታት መፂዎ ዋላ እኳ ኣብ ሰዓት እዚ ካናዳ ካብ ዓለም ዝወፅእ ናይ CO2 ዝተሓተ ፐርሰንቴጅ እዩ ዘለዋ እንተኾነ ግን ኣብዚ ትፈልጡ ኢኹም ናይ ካርቦን ታክስ ከም ንኸፍል ማዕረኽ እንደይ ሃሰይ ኣለዎ ድዩ ፅቡቕ ድዩ እዚ ኢንዲቪጁዋል ሰብ ንናቱ ርእይቶ ኣለዎ ግን ከም ዘለዎ ትፈልጡ ኢኹም ኣብቲ ሽዑ ሰዓት ከዓ ናይ ሴታ ዝበሃል ወይ ፍሪ ትሬድ ኣግሪመንት ኣብ ሞንጎ ካናዳን ኢሮፕያን ዩኒየንን እውን ፈሪሙ እቲ ዝገርመኩም ንፕራይም ሚኒስተር ጃክሰን ትሩዶ ሓደ ካብቲ ነቐፌታ ዝህብዎ እንታይ እዩ ብጣዕሚ ናይ ኢንክሉሲቪቲ ዝኣምን እዩ ማለት ምስ ሕብረተሰብ ዘለዎ ኣረኣእያ ንኩሉ ናይ ተቐባልነት ኣረኣእያ እዩ ዘለዎ ስለዚ ሽዑ እዋን ንህንዲ ከይዱ ሕጂ ንህንዲ ምስ ከደ ከዓ ብናይ ህንዲ ልብሲ ናቶም ክዳን ተኸዲኑ ኣቴንድ ገይሩ ወይ ዎክ ገይሩ ኣብ ማእከል ከተማ ነዚ ካናዳውያን ዕገር ገይሮም እንታይ ዶ ከምዚ ዶ ኣይባህልና ዶ ገለገለ ብዙሕ ተዛሪቦም ማዓት ነቐፌታ ከዓ መፂኡ ኣብቲ ሽዑ ሰዓት ግን ንሱ ራእ ኣለዎ እሱ ከዓ እንታይ እዩ ንኩሉ ሰብ ነናቱ እምነት ነናቱ ካይዳ ኣረኣእያ ፖለቲካ ሲስተም ድላዩ ይሃሉ ግን ክብሪ ዝብል ሪስፔክት ዝብል ኣረኣእያ ኣለዎ ስቲል ካናዳ ካብ ድመፃነኦም ካብ ዝተዓዘብኮ ፅልኢ ድበሃል ኣይፈቱን እዮም ንዝኾነ ሰብ ድላዩ እመን ኣብ ድላዩ የምልኽ ድላዩ ስነ ሓሳብ ይሃልዎ ንድላዩ ይምረፅ መሰሉን ክብሩን ናቱ እዩ ዝብል ኣረኣእያ ኣለዎ እዚ ፕራይም ሚኒስተር ከዓ ናቱ ከምኡ ዓይነት ፊሎሶፊ እዩ ዘለዎ ናይ ተቐባልነት ዝብል ኣረኣእያ ማለት እዩ ብዙሓት ግን ነዛ ልብሲ ዝገበራ ናይ ህንዲ ከይዱ ከሎ ብዙሕ ነቐፌታ ሂቦም ኣብ 2019 ወርሒ 9 ከባቢ ሓደ ጉድ ኣጋጢሙ ንፕራይም ሚኒስተር ጃክሰን ትሩዶ ከዓ ብዙሕ ባክላሽ መፅኦ ወይ ነቐፌታ መፅዎ እቲ ነቐፌታ እንታይ ብላክ ፌስ ዝበሃል ማለት ናይ ጸሊም ተኸዲኑ ስእልታት ስለ ዝወፅእ ቀደም ኣብ ተምሃራይ ከሎ ናይ ፕሮም ከይዶም ከለዉ ዝገበሮ ንዑ ሪኦም ብዙሕ ባክላሽ ገይሮም ወይ ነቐፌታ ጽሒፎም ዋላ ኣብ ትዊተር ዋላ ኣብ ሶሻል ሚድያ ከምዚ ገይሩ ነይሩ ብምባል ማለት ከምኡ እንተዳ
ሓላፊ ኮንካ ኣብ ዝለዓለ ደረጃ በፅሕካ ኩሉ ናትካ ድሕረ ባይታ ፍሒሮም እዮም ነቐፌታ ዘምፅኡ ስለዚ ብዙሕ ነቐፌታ መፅዎ ኣብ ካናዳ ዝነበርኩም ሽዑ ትዝክርዎ ትኾኑ እንታይ ምካይሎሞ እዚ ናይ ራሲስት ዝኾነ ዓሌትነት ዘርኢ ዓሌትነት ባህርያት እዩ ብምባል እዮም ከሲሶሞ Something that I didn't think was racist at the time, but now I recognize it was something racist to do. Wearing brown face is an act of open mockery and racism. It was just as racist in 2001 as it is in 2009. ከም ወጪኻ እንታይ ኢሉ ኣብቲ ሽዑ ሰዓት ናይ ዓሌትነት ዝብል ኣረኣያ ወይ ርድኢት ኣይነበረንን ብጌጋ ዝገበርክዎ ስለዝኾነ የቕሬታ ኢሉ ፓብሊክሊ ማለት እዩ እስቲል ተዛሪቦም ኣይ ጠጠው ኣይበሉን ኮሚ ሚድያ ከዓ ኩሉ ግዜ ሓንቲ ነገር ተረኺቦም ዳሲት ኣብኣዮም መስማር ኔል ዝገብሩ ግን ወፂኡ የቕሬታ ሓቲቱ ቀፂሉ እቲ ነቐፌታ ብፍላይ ካብቲ ናይ ኮንሰርቫቲቭ ዝነበረ ኣብቲ ሽዑ ሰዓት ማለት እዩ ወርሒ 10 ድሕሪ ወርሒ ማለት እዩ ወርሒ 10 2019 21 ከዓ ንመጀመርታ ግዜ ሊበራል ፓርቲ እቲ በዚ ከዓ ካብ ማጆሪቲ ጋቨርንመንት ናብ ማይኖሪቲ ጋቨርንመንት ወሪዶም እንተኾነ ግን እኹል ዝኾነ ሴድያ ኣብ ፓርላመንት ስለ ዝነበሮም ከዓ ስቲል ፕራይም ሚኒስተር ጃስቲን ትሩዶ ከም መራሒ ኮይኑ ክቕፅል ክኢሉ ካብቲ ሽዑ እዋን ክሳብ ሕጂ ከዓ ፕራይም ሚኒስተር ኮይኑ የገልግል ኣሎ ስለዚ ንመጀመርታ ግዜ ፕራይም ሚኒስተር ኮይኑ ተመርጸሉ From coast to coast to coast, tonight Canadians rejected division and negativity. ንእሽተይ ክሊፕ ኣላ ንዓ ከም ፃልኩም 2025 ወርሒ 10 ኣብ ዛዕዲ ምርጫ ክህሉ ምዃኑ እውን ሓቢረ ነይረ እዚ ምርጫ እዚ ኣዝዩ ወሳኒ ክኸውን ወይ ናብ ኮንሰርቫቲቭ መንግስቲና ክንኣቱ ወይ ድማ ሊበራል ኮይና ክንቅፅልና እዚኦም እዮም እቶም ብብዝሒ ፖፑላሪቲ ወይ ተፈታውነት ዘለዎም ማለት እዩ እዛ ሓፃር ቪድዮ ደቕርበልኩም መጀመርታ መዓልቲ ፕራይም ሚኒስተር ጃስቲን ትሩዶ ኣብ ኦፊስ ምስ ኣተወ ዝነበረ መደብ እዩ ክኸውን ንዓ ተኸታተሉ Happy to chat with you at the end of your first year. I want to start things off this morning with a conversation about the Syrian refugees. This, of course, was one of your biggest challenges to bring in thousands of Syrian refugees. And with the continued unrest in that part of the world, what are the goals for the next year, and how well do you think things have gone so far? Well, first of all, it was a challenge for me, but it was a much bigger and more important challenge that all Canadians took on. I mean, quite frankly, the government can only do so much, and the fact that communities, individuals, families, provinces, municipalities all stepped up to welcome in these families seeking to build a better life, as so many Canadians had been themselves welcomed in, or their ancestors welcomed into this country. The fact is, this was a good opportunity for us to show that Canada wants to be helpful and part of the solution, and that we understand that being welcoming towards others is actually a great way of building success for ourselves here at home and creating opportunities. So there's certainly challenges in it, and there will continue to be challenges, but I think we can all be very, very proud of the message we sent to people looking for a better life, but also to countries around the world who should be encouraged to do more.